حراي زغالي قعت ولدكي حراي زغالي بسمع وولد ومنفس قدوس أحد آمين آمين سلام الزمير كل سايمون فرات الزبير رامنا كبرات أحاتين فجم سلامتين الزبير رامنا كمين كلكم آمين قدوس الزبير رامنا شو مسكابر مسكنا كن آمين إنه كم تيركم ناس بس ورمنا منفساوي سلسحب كلك دسام مبارنا أنت يتمنى كوزبن كاب مصحف شندا منفساوي مملئت المصحف استوسد إنه تشعك كنا لنا نغت دعوتنا فتحتنا اللعبة نروى كرات حواتنا كبد حفتنا زن ولد فدات كبد حفت بسرعة جبريل بمخانيم أزي كم حورنا حرسات زبدرك سوعدو لكن الدائما زدايونا أخذت الشهد حسد شوعدني أنه قبلكم كذا حلفة زغزلة بصلوات ممسات بصلوات زمزة تمسطو بقل ويقعا بصلوات محبر ويدما أو كزي قداسي كخون خليو نصلوتو بتمسطو زي مرسب بعمقة بمستوعان سلز قورو صلوتو قبل يخون ቅዱሳን አባታትና ናይ ጸሎት ቃላት ብኾንትን ዕምቀትን ብዘይብሎም መንፈስን ቀልጢፎም ንኸብድኡ ጥራይ ኢሎም ኣይጽልዩ ነይሮም። በቲ ምኽንያት እቲ ኣብ ኣፎም ዘሎ ጣዕመ ቃል ጸሎቶም ኣቋሪጾም ወይ ከዓ ቀልጢፎም ብምውዳእ ካሊእ ቃል ክዛረቡ ኣይደልዩን። ቅዱሳን አባታት ናይ ጸሎት መንፈሶም ብዝሃቦም ሓይልን ጽንዓትን ተመሲጦም ናብ እግዚአብሔር በመጓዓዝዮም ዝጽልዩ እቲ ዝፍልፍልዎ ቃላት ካብ መዝገበ ልቦም ስለ ዝኾነ ሓሳባቶምን ቃላቶምን ዝተፈላለየ ኣይኮነን። ብዛዕባ እቲ ምስ እግዚአብሔር ዝዛረብዎ ዘረባ እምበር ብዛዕባ ምንዋሕን ምሕፃርን ጸሎቶም ኣይኮኑን ዝጭነቁ። ጸሎት ብቕልጡፍ ብምውድኦም ጥራሕ ከም ቅቡል ናይ ጸሎት መስዋዕት ዘቕርቡ ደስ ዝብሎም ሰባት ኣለዉ። ማር ይስሐቅ ክመኽረካ ከሎ ግን ከምዚ እዩ ዝብል ቃል ምእንቲ ክትቋጻጽር ኢልካ ኣብ ቅድሚ እግዚአብሔር ኣይትቁም። ብተመሳሳሊ መልክዕ ኣብ መንፈሳዊ መዝሙር እውን ከም ጸሎትን ጥንቃቄ ክግበር የድሊ። ካብ መንፈሳውነት ዝወፁን ዕላምኦም እግዚአብሔር ዘይኮነ ነገራት ካብ ተመስጦ ወፃኢ ስለ ዝኾኑ ኮንቱ እዮም። ኣብ ጸሎትን ኣብ መዝሙርን ናይ ምምሳጥ ባህሪን እንተዘይብልካ ከም ናይ ኣቦታት ጸሎት ከም መዝሙረ ዳዊትን ክትመሃር እየ ዝመኽረካ። ቦማትን ዘለዓለማዊ ፍርድን መመሳጥ ቅድስቲ ቤተ ክርስቲያን ቅድሚ መደቃስና ክነጽሊ ከም ዘለና ትምህረና እያ። ነፍሰይ ኣስተብዕሊ ኣብ ቅድሚ እቲ ሕያዋንን ሞታንን ዝፈርድ ክትቆም ከለኺ ብሰንኪ ዝገበርክዮ ሓጢኣትኪ ዝስማዓኪ ፍርሒ መዳርግቲ የብሉን። እዛ ዓለም እዚኣ ነባረትን ዘይትልወጥ ነይራ እንተትኸውን ደሓን ነይሩ። እቲ ድኹም ዝኾነ ስራሕኽን ክፉእ ዝኾነ ሓጢኣትክን ኣብ ቅድሚ እቲ ፈራዲ ኣብ ዝግለጸሉ ግዜ እንታይ ክትምለስ ኢኺ? እንዳበልና ስለ ድሕሪ ሞት ዘሎ ፍርዲ ኣምላኽ እናሓሰብናን ክንምሰጥ መንገድና ክንዕርን ከም ዘለና እያ ትምህረና። ከምኡ ከዓ ቅድስቲ ቤተ ክርስቲያን ኣብቲ ናይ ፍርቂ ለይቲ ጸሎት ብኻልኣይ ምጽኣት ጎይታን ብመወዳእታ ዓለምን ክንምሰጥ ብምሳሌ እተን 10 ደናግል ጌራ ትምህረና። ወንጌል ማቴዎስ ምዕራፍ 25 በባህርያት እግዚአብሔር መመሳጥ ናይ እግዚአብሔር ባህርያት ሓማቕቲ ናይ ተመስጦ ምንጭታት እዮም። ብበዝሒ ምሕረቱ ብበዝሒ ሕያውነቱ ናይ ትዕግስቲ መጠን ናይ ክርስቶስ ኣምላኽና ርህራሄ ፍቕሪ ንሓጢኣትና ብናይ ምሕረት ዓይኒ መርኣዩ ወዘተ ነዚኣቶም ዝኣመሰሉ እናስተንተንካ ቅዱስ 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 እግዚአብሔር ኩላ ምድሪ ብኽብሩ መሊኣ ኣላ እናበልካ እንተ ኣመስኪንካዮ እቲ ባህርያቱ እናመሰጠካ ክኸይድ እዩ።
ዘለዓለማውነቱ ደረት አልበውነቱ ፈጣርነቱ ሓይሉ ወዘተ እናሓሰብካ ድማ ክትምሰጥ ትኽእል ኢኻ። እዚኦም ኩላቶም ብንጹህ ሕሊናና ብእግዚአብሔር ክንጓዓዘሎም ዘኽእሉና መንገድታት እዮም። ካልኦት ናይ ተመስጦ ዓውድታት ንኣብነት በጥበብን ምስትውዓልን ብምስጥራት ቤተ ክርስቲያን ብሂወት ቅዱሳን ካልእን ወዘተ ክትምሰጥ ትኽእል ኢኻ። ብቀጻሊ ከም ቃል እግዚአብሔር መንፈሳዊ ልምምድ ዝብል ሒዝናልኩም ክንቀርብ ኢና። እነሆ ዝነበረና ዝቐንሕት እዚ መፅእ ነይሩ። ጀሚርና ክሳብ ንክሰነይኩም ስለዘዳመዝኩምና ካብ ልቢ ነመስግን። ክሳብ ቀጻሊ ብሰላም ክንራኸብ ዝሰምዕ ኩላትና እግዚአብሔር አምላክና መሸር ሰባት ይበለና በሰላም ያሳርፈና። አሜን። ወስብሐት ለእግዚአብሔር ወለወላዲቱ ክብር አሜን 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 አሜን። ብሊ ዝተማርናየ ኣብ ጸላት ልብና ይሕድርና ዛጓለ ብሊ ቻወልዩ እምባ ሓቢር ክድኽ ዛጓለይ በል እሺ ወለ ካለይ መዓልቲ ሰላም ክትሉ ይምኺ ሰላም ድሓን ኮኑ ዘምደቀይ